راديو إرنا راديو إرنا كاب كتما باريس محلالف بإرتوارن غازت إنياتا زدالو نتا راديو مس راديو إرنا يخم زلكم زغبركم سمعتنا إزي صومناوي فتصاميتاتيو أبناي سنبت فتصاميتات حيلتات تግራይ ነገለ ክፋል ክልል አምሓራ ተቆጻጽሮም ሙሉብ ዝነበሩ እዋን ብዝሒ ዘለዎም ሰላማውያን ሰባት ረሽኖም ክብል ዘ ጋርዲያን ካብቲ ፍጻሜ ዘምለጡን ዝበሎም ውልቀ ሰባት በመጥቃስ ሓቢሩ እቲ ዝሓለፈ ወርሒ ኣብ ከተማ ቆቦ ከም ዝተፈጸመ ዝቐርብ ዘሎ ክሲ ካብ 13 ክሳብ 15 መስከረም ኣብ ዝነበረ ግዜ ሓይልታት ትግራይ ንሚሊሻ አምሓራ ትድግፉ ነርኩም ንዝበልዎም ሰላማውያን ሰባት ከም ዝረሸንዎም ተገሊጹ ኣብ ሓደ ከባቢ ጥራይ ብውሕዱ 17 ሬሳታት ሰላማውያን ሰባት ከም ዝቆጸሩ ዝገለጹቶም ንዘጋርዲያን ቃሎም ዝሃቡ ነበርቲ ሓይልታት ትግራይ ገዛ ገዛ እናኣተው ተፍትሽ ድሕሪ ምክያዶም ምስ ሚሊሻታት አምሓራ ተተሓጋገዙ ነርኩም ንዝበልዎም ወሲዶም ከም ዝቀተልዎም ሓቢሮም ሓንቲ ጓል 3 ዓመታት ምስ ወዲ 17 ዓመት ወዳ በዓል ቤትኪ ሚሊሻ አምሓራይ በመባል ኣብ ጎልጎል አውጽኦም ከም ዝቀተልዎም ውን እቶም በዓይንና ርኢና ዝበሉ ዘጋርዲያን ዘዘራረቦም ሰባት ሓቢሮም ኣብ እዋን ፍጻሜ ኣብ ከተማ ቆቦ ተኽሲ ከም ዘይነበረ ይግለጽ ባህል ወገን ናብ ሰሜናዊ ክፋል ኢትዮጵያ ብፍላይ ኣብ ትግራይ ኣብ ዝካየድ ዘሎ ኩናት ዝጠፍእ ዘሎ ህይወትን ፈጢርዎ ዘሎ ሰብኣዊ ቅልውላውን ኣዝዩ ኣተሓሳሳቢ እዩ በመባል ሕቡራት መንግስታት ኣሜሪካ ገሊጻ ጸሓፊ ጉዳያት ኣሜሪካ አንቶኒ ብሊንከን ኣብ ማሕበራዊ መራኸቢታት ኣብ ዘርግሑ ጽሑፍ ሰራዊት ፌደራላዊ መንግስቲ ኢትዮጵያን ሰራዊት ኤርትራን ዝገብርዎ ዘለው ዝተዋሃደ መጥቃዕታት ደው ከብሉ ሓይልታት ትግራይ ከዓ ንኩናት ዘለዓዕል ምትንኻል ደው ከብሉ ጸዊዑ أقدم بيلو مارتين غريفيز كابودو حورات هاجرات أب كتما شرة زركبو أبالات تكالات رديت بدحنتهم أزيو كمز شغلن أب شربز تقايدة دبداب كبيرورات كلتا سرحتينياتات رديت كمز غصولن مقلات إذكار أنتوني بلينكن سراويت إيرترا كاب سمين إثيوبيا بزيو على الحدار كسحب حيلتات تقرايكا نتي داغماي كوينات كمزو لعز قبره فتسامي كتما قوبو كام مدقام كغطوبو تصويعو أمريكا مس حبرت أفريقيا كينيا دو أفريقان كالوت نسلام زتصعتو زلو وغناتن بقربات سرحلا بمبال بلينكن كلتيم وغنات ناما أدزة تزمتصلو مجدي أبزحت سروان كركب مخانو قليتو ودون يوري مسوفنين أزاز سراويت مدرز نبرن جنرال موهوزي كاينوروغابا نبريزيدنت كينيا ويليام روتو وقعو يقري تحتيتو እቲ ዩጋንዳዊ ጀነራል ኣብ ማሕበራዊ ገጻት ብዛዕባ ኬንያን ሓድሽ ዝተመርጸ ፕሬዚደንታን ዘዋርድ ጽሑፋት ድሕሪ ምዝርግሑ ኣብ መንጎ ዘን ክልተ ሃገራት ዲፕሎማስያዊ ነውፂ ፈጢሩ እዩ ጀነራል ሞሆዚ ንናይሮቢ ብኩናት ክንሕዛ ልዕሊ 2 ሳምንታት ኣይወስደልናን እዩ በመባል ነታ ከተማ ምስ ወረራ ኣበይ ክነብር ከም ዝደሊ ምግላጹ ዝርከቦም ተኸታታሊ ጽሑፋት ይዘርጊሑ انتقونه جنرال موهزي قدم سالسب زرغحونا يقريتا صحف مس بريزيدنت ويليام روتو كاب قدم محزنت كم زنبرون جيغا فتصيمون تخوينخا كم عباحو يقريتا قبرولن تمحصينو صحفات دحر مزرغحو بريزيدنت يوري مسوفني نموهزي كاب سلطانو كم زفانو ابوانو تغليص ايو قال منيسترات يوغندا جنرال موهزي يقريتا بمحتاتو بممقواس بريزيدنتات أهورو كينياتان ويليام روتون محازوت يوغندا كم مخانم متن نتنا يقريتات صوعيت بمقبال نكلتين حقرات كاب ديبلوماسيا وطري كنا قفوان تصويعهم مس راديو رناكم زلكم زخبركم سمعتنا ازي سومناوي فتصاميتاتيو ابناي سوني فتصاميتات ኣብ ስዊዘርላንድ ከተማ ጀኔቫ ዝካየድ ዘሎ ውድድር ሮቦቲክ ኮምፒቲሽን 5 ኤርትራውያን ተሳቲፎም ኣብቲ ካብ 13 ክሳብ 16 ጥቅምቲ ዝተኻየደ ኣብ ሮቦት ዝድሃበ ናይ ቴክኖሎጂ ውድድር ካብ 185 ሃገራት ዝተወከሉ መንእሰያት እዮም ተሳቲፎም እቶም ካብ 15 ክሳብ 17 ዓመት ዝዕድሚኦም ኤርትራውያን ብተበግሶ ማሕበረኮም ኤርትራውያን ኣብ ካናዳ ከተማ ካልጋሪ ናብ ዝውድድር ዝቐርቡ ኮይኖም ብኣማኸርቲ ዳንኤል ተስፋ ማርያም ኣስፈዳይን ሚሊሲ ተስፋ ዝግንዮም ተሰንዮም እዞም በመምሕዳር ከተማ ጀኔቫን ፈርስት ግሎባልን ኣብ ዝተዳለወ ኣህጉራዊ ውድድር ሮቦት ዝተሳተፉ ተምሃሮ ካልኣይ ደረጃ ዝኾኑ 5 ኤርትራውያን ህያብ ሳምሶን፣ ያ ተስፋ ጋበር፣ ሩፋኤል አብርሃ፣ አዶናይ ሃብተ፣ ዮሳን ወልደ ገብርኤልን እዮም
ኣብ ርእሲ ዚን ኡጋንዳ ካብ ዝወከሉ 5 መንእስያት እቶም ክልተ ሳምራዊት ገብረ ህይወትን ሄርሞን ኣስመሮም ወልደ ገርግሽን ዝበሃሉ ኤርትራውያን እዮም። እቲ ኣህጉራዊ ውድድር መጻኒ ዓለምና ዝቕልስ ውፅኢት ቴክኖሎጂ ንምምሃዝ ዝሕግዝን መንእስያት ኣብ ንሓድሕዶም ሓሳባት ንምልውዋጥን ዝዓለመ እዩ። ኣብ ዝሓለፈ ወርሒ ሓምለ ብጃልባ ካብ ፈረንሳ ናብ ብሪጣንያ ዝኣተወት ኤርትራዊት ነፍሰ ጾር ናብ ሩዋንዳ ክስጎግ ሚኒስትሪ ዘቤታዊ ጉዳያት ንዘቕበላ ትእዛዝ የቕሬታ ሓቲቱ። እታ ጓል 28 ዓመት ምዃና ዝተገልጸት ኤርትራዊት ሓታቲት ዕቑባ ናብ ብሪጣንያ ድሕሪ ምእታዋ ናብ ሩዋንዳ ክስጎግ ምዃናዩ ካብቲ ሚኒስትሪ ደብዳቤ በፂሕዋ። እንተኾነ እታ ኤርትራዊት ናይ 37 ሰሙን ብጽሕቲ ወርሒ ነፍሰ ጾር ኮይና ከም ዘላ ዝጣበቁ ትካላት ግብረሰናይ ነቲ ብሚኒስትሪ ዘቤታዊ ጉዳያት ዝተውሃባ ናይ ምስጓግ ትእዛዝ ዘይሞራላውን ዘይሕጋውን ብምባል ክቃወምዎ ጸኒሖም። እቲ ሚኒስትሪ ድሒሩ ብዝሃቦ ውሳኔ ነታ ነፍሰ ጾር ክስጎግ ዝተላእኸላ ናይ ትእዛዝ ደብዳቤ ብጌጋ ምዃኑ ብምጥቃስ የቕሬታ ከም ዝሓተተ ዘጋርድያን ኣብ ዓንቀጻቱ ኣስፊሩ። መንግስቲ ብሪጣንያ ካብ መጀመርታ ናይ ዝዓመት ዝትሒዞም ብዘይሕጋዊ መንገዲ ናብቲ ሃገር ንዝኣተዉ ሓተቲ ዕቑባ ናብ ሩዋንዳ ከግዕዞም ምዃኑ እዩ ዝገልጽ። እቲ መንግስቲ ነቲ መደብ ንምትግባር ምስ መንግስቲ ሩዋንዳ ናይ ልዕሊ $140 ሚልዮን ስምምዕ እኳ እንተኸተመ ብመዳይ ሕግን ሰብኣውነትን ተሪር ተቃውሞን ነቐፌታን በፂሕዎ ናብ ላዕለዋይ ቤት ፍርዲ ስለ ዝተሰጋገረ ተሰናኺሉ ይርከብ። ኢትዮጵያን ሱዳንን ኣብ ጸጥታ ክትሓጋገዛ ዝኽእለን ስምምዕ ከም ዝኸተማ መንግስቲ ሱዳን ኣፍሊጡ። ሃገራዊ ድሕነትን ጸጥታን ሱዳን ብ14 ጥቅምቲ ኣብ ዘውፅኦ መግለጺ ብሓላፊ ናይቲ ክፍሊ ሌተናንት ጀነራል ኣሕመድ ኢብራሂም ሙፋደል ዝምራሕ ወኪል መንግስቲ ሱዳን ናብ ኣዲስ ኣበባ ብምብጻሕዩ ምስ ኢትዮጵያዊ መዘንኡ ተመስገን ጥሩነህ ብምርኻብ ነቲ ስምምዕ ከቲሞ። እቲ ኣብ መንጎ ክልቲኦም ወገናት ዝተበጽሐ ስምምዕ ብዝርዝር እኳ እንተዘይተገልጸ ኣብ መዳይ ጸጥታ ክትሓባበሩ ምዃኖም ብክልቲኦም ወገናት ዝተዋህበ መግለጺ ኣነጺሩሎ። ሓላፊ ሃገራዊ ድሕነትን ጸጥታን ሱዳን ናብ ኣዲስ ኣበባ ዘምርሐ ጎኒ እቲ መራሒ ሱዳን ጀነራል አልቡርሃን ኣብ ዋዕላ ጣና ንምስታፍ ናብ ባህር ዳር ዝኣተወሉ ኣጋጣሚ እዩ። ብሰፊሕ ክፋል ዶብን ጉዳያት ጠቓቕማ ናይልን ኣብ ምስሓብ ዝርከባ ኢትዮጵያን ሱዳንን ኣብ ዶባተን ዝፍጸም ዘሎ መጥቃዕትታት ሓድሕደን ክወቃቐሳ ጸኒሐንን። ኣብ ዝሓለፈ ቅንያት ኣብ ከባቢ ደቡብ ሱዳን ኣብ እትርከብ ከባቢታት መተማ ብዕጡቓ ዝተፈጸመ መጥቃዕቲ ሓገዝ ሱዳን ክህልዎ ከም ዝኽእል ብወገን ኢትዮጵያ ክስማዕ ጸኒሑ። ኣብ ርእሲ እዚ ኣብ ሰሜን ኢትዮጵያ ብዝካየድ ዘሎ ኩናት ሱዳን ብወገን ምዕራብ ትግራይ ንሓይልታት ትግራይ ናይ ምድጋፍ ተበግሶታት ክተርኢ ከም ዝጸንሐት መንግስቲ ኢትዮጵያ ብወግዒ ምውቃሱ ይዝከር። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት መንግስቲ ኤርትራ ንጳጳስ ካቶሊካዊት ቤተ ክርስቲያን ኤርትራ ዘመንበረ ሰገነይቲ አባ ፍቅረ ማርያም ሓጎስ ከም ዝኣሰሮም ዝተፈላለዩ ምንጭታት ኣረጋጊጾም። ማእሰርቲ አባ ፍቅረ ማርያም ከም መቐጸልታ ናይቲ መንግስቲ ኤርትራ ኣብ ልዕሊ ካቶሊካዊት ቤተ ክርስቲያን ክገብሮ ጸንሐ ጸቕጥን ምፍራሕን ምዃኑ ዝገለጹ ራድዮ ኤረና ዝተወከሰቶም መዋብ ትርኢቶ ኣቐዲሞምን ካልኦት ካህናትን ዲያቆናትን ዝተኣስሩን ዝተገፈፉን ከም ዘለዉ ኣመልኪቶም። አባ ፍቅረ ማርያም ካብ መገሻ ኣብ ዝምለስሉ ዝነበሩ እዋን ብቐዳም 15 ጥቅምቲ ኣብ ማዕርፎ ነፈርቲ ብሓይልታት ጸጥታ ተኣሲሮም እዮም ተወሲዶም። ማእሰርቶም ምስቲ ኣብ ከባቢ ሰገነይቲ ኣብ ኣኽሩር ኣብ ትርከብ ካቶሊካዊት ቤተ ክርስቲያን ዝተፈጸመ ግፋ መዘምራን ዝርከብዎም ኣመንትን ድሒሩ ኣብ ማሕበራዊ ሚድያ ዝተዘርግሐ ኣሳእልን ክትሓዝ ከም ዝኽእል እቶም ውሃብ ትርኢቶ ግምታቶም ይህቡ። እንተኾነ መንግስቲ ኤርትራ ከም ልሙድ ብዛዕባ ማእሰርቶም ብዝምልከት ነታ ቤተ ክርስቲያን ይኹን ንኻልእ ዝምልከቶም ኣካላት ኣይሓበረን። እቲ መንግስቲ ብካቶሊካዊት ቤተ ክርስቲያን ኤርትራ ንዝውነን ናይ ትምህርትን ጥዕናን ትካላት ክህግር ከም ዝሓገ ይፍለጥ። ኣብ ቅድድም ብሽክለታት ዝለዓለ ደረጃ ኣብ ዝኾነ ወርልድ ቱር ናይ ዝወዳደሩ ብዝሒ ኤርትራውያን ተቐዳደምቲ ብሽክለታ ካብ 3 ናብ 4 ከቢሉ ቁፅሪ ኤርትራውያን ተቐዳደምቲ ኣብ ክለባት ወርልድ ቱር ክብል ዝኽኣለ ንዝሓለፈ 2 ዓመታት ምስ ኢጣልያዊት ፕሮ ኮንቲኔንታል ክለብ ድሮን ሆፐር አንድሮኒ ጂኦካቶሊ ተሰሊፉ ክቀዳደም ዝሓገየ ናትናኤል ተስፋጽዮን ኣብ ዝሓለፈ መዓልታት ምስ ትሬክ ሴጋፍሬዶ ከም ተጸንበረ እታ ጋንታ ብወግዒ ድሕሪ ምግላጽ እዩ። በዚ ብዝሕዚ ድማ ኣብ ዓመተ ውድድር 2023 ኣብ ክለባት ወርልድ ቱር ህላውነቶም ኣውሒሶም ካብ ዘለው 7 ኣፍሪቃውያን ተቐዳደምቲ እቶም 4 ኤርትራውያን ኮይኖም ናትናኤል ተስፋጽዮን፣ ኣማኑኤል ገብረ እግዚአብሔር፣ መርሃዊ ቅዱስን ቢንያም ግርማይ እዮም። እቶም ካልኦት 3 ኣፍሪቃውያን ድማ ኢትዮጵያዊ ጽጋቡ ግርማይ፣ ደቡብ ኣፍሪቃውያን ሉዊዝ ሜንቴዝን ዳረል ኢምፔይን እዮም።
መንግስቲ ኢትዮጵያ ባንክታት ሃገር ቀዳምነታት ዘድልዮ ነገራት ንዘእቱ ነጋዶ ናይ ወፃ ባጤራ ከይሂባ ዝግድብ ትእዛዝ ምትሕልላፉ አገልግሎት ዜና ፈረንሳ ሓቢሩ ሚኒስትር ፋይናንስ ናብ ማእከላዊ ባንክ ሃገር ኣብ ዝለኣኾ ደብዳቤ ናይ ወፃ ባጤራ ንሸመተ ከም ምግብን መድሃኒትን ዝኣመሰለ ጥራይ ክሕፀር ከም ዘሎ ኣስሚሩሉ እቲ ሚኒስትሪ ኣብ ደብዳቤኡ ከም መኪና ሰዓት ጽላል ሽጋራ አልኮላዊ መስተን ወዘተን ዝኣመሰለ ቀዳምነታት ዘድልዮ ዝተባሃለ 40 ዝርዝራት ንዘእቱ ነጋዶ ናይ ወፃ ባጤራ ከይፍቀደሎም ኣዚዙ ኣብ መወዳእታ 2021 ካዝና ሃገራዊ ባንኪ ኢትዮጵያ ኣስታት 1.6 ቢልዮን ዶላር ጥራይ ከም ዝነበረዩ ሰነዳት ሃገር ዘመልክት ኣብዚ እዋን እዚ ካዝና ሃገራዊ ባንኪ ኢትዮጵያ ዘለዎ ብዝሒ ናይ ወፃ ባጤራ ክፍለጥ እኳ እንተዘይከኣለ መንግስቲ ሃገር ካብ ባንኪ ዓለምን ሃገራዊ ማዕከን ገንዘብን ሓገዝ ይሓትት ከም ዘሎ ይዝግለጽ በኩናትን ቁጠባዊ ቅልውላውን ትሕመት ዘላ ኢትዮጵያ ዝቕባበ ናብ ኣስታት 30 ሚእታዊ ተጸጋጊዑ ከም ዘሎ ክኢላታት ተዓውዲ የመልክቱ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት መንግስቲ ኢትዮጵያ ኣብ ትግራይ ኣብ ዝካየድ ዘሎ ኩናት ንሽረ ኣላማጣን ኮረምን ከም ዝተቆጻጸረ እንድሕር ምርጋጽ ናብ ዘን ከተማታት ሰብኣዊ ሓገዝ ከኣቱ ክፈቅድ ምዃኑ ኣስሚሩሉ እቲ መንግስቲ ኣብ ከተማ ክካየድ ዝኽእል ዝነበረ ኩናት ብምውጋድ ነተን ኣብ ሰሜንን ደቡብን ዝርከባ ከተማታት ከም ዝተቆጻጸረ ብምልካት ምስ መሻርክቲ ኣካላት ብምዃን ናብ ነበርተን ረድኤት ንምብጻሕ ድልው ከም ዘለዩ ብመንገዲ ኣገልግሎታት ኮሚኒኬሽን ኣቡሉ ብ18 ጥቅምቲ ኣሚቱ ብኤርትራ ዝተመርሐ ሰራዊት ኢትዮጵያ ብ17 ጥቅምቲ ንከተማ ሽረ ከም ዝተቆጻጸረ ዘረጋገጸ መግለጺ ሓይልታት ትግራይ ብወገኑ ኣብ ከቢድ ምርብራብ ከም ዝርከብ ብምጥቃስ ተወላዱ ትግራይ ናብ ቃልሲ ክጽምበሩ ደጊሞ ጸዊዑ ዳግም ካብ ዝውላዕ 12 ዋርሕ ኣውፂሩ ዘሎ ኩናት ሰሜን ኢትዮጵያ ዝበስሐ ክፋሉ ምስቲ ብኤርትራ ዝዋሰን ከባቢታት ይካየድ ምህላው ይፍለጥ መንግስቲ ኢትዮጵያ ብ17 ጥቅምቲ ብዘውፅኦ መግለጺ ኣብ ትግራይ ዝቕጽል ዘሎ ኩናት ንከም ማዕርፎ ነፈርቲ ዝኣመሰለ ትካላት ፌደራላዊ መንግስቲ ንምቁጽጻር ዝዓለመ ክብል እዩ ኣስሚሩሉ እዚ ሓድሽ ወተሃደራዊ ምዕባለታት ዝኽሰት ዘሎ ክልቲኦም ወገናት ምቁራጽ ተኩሲ ከተግብሩን ናብ ዘተ ሰላም ክምለሱን ኣህጉራዊ ማሕበረሰብ ጻውዒት ኣብ ዘውሕዘሉ ዘሎ እዋን እዩ መንግስቲ ኢትዮጵያን ሓይልታት ትግራይን ነቲ ብሕብረት ኣፍሪቃ ዝተጸውዐ ኣብ ደቡብ ኣፍሪቃ ክካየድ ዝተወጠነ ዘተ ሰላም ብእወታ እኳ እንተተቐበልዎ ኣብ ግብሪ ግና ኣይወዓለን ኣብ ሰሜን ኢትዮጵያ ዝካየድ ዘሎ ኩናት ከተማታትን ስትራቴጂያዊ ቦታታትን ብምሓዝ ብወተሃደራዊ ዓወት ሓደ ወገን ክዛዘም ከም ዘይክእል ዝገለጹ ተንተንቲ እቲ እንኮ ፍታሕ ፖለቲካዊ ዘተ ጥራይ ምዃኑ የስምርሉ ኣብ ዝሓለፈ ዓመት ሰራዊት መንግስታት ኢትዮጵያን ኤርትራን ንዝበስሐ ክፋል ትግራይ ተቆጻጺሮም ከም ዝነበሩ ዘዘኻኽሩ ቶም ተንተንቲ ኣብ ሒደት ኣወረር ሓይሊ ሚዛን ተቐይሩ ሓይልታት ትግራይ ጸረ መጥቃዕቲ ብምክያድ ንከተማ ኣዲስ ኣበባ ንምእታው 150 ኪሎ ሜትር ክሳብ ዝተርፎም ደፊኦም ምንባሮም ኣተሓሳሲቦም ጸሓፊ ክፍሊ ጉዳያት ወፃኢ ኣሜሪካ አንቶኒ ብሊንከን ብወገኑ ኣብ ሰሜን ኢትዮጵያ እናተጋደደ ዝመጽእ ዘሎ ኩናት ህልቂት ሰባትን ዕንወት ንብረትን የስዕብ ምህላው ዘተሓሳስብ እዩ ክብል ገሊጹ በጠቅላሊ ሓለቃ ስታፍ ሰራዊት ጅቡቲ ጀነራል ዘካርያ ሼክ ኢብራሂም ዝምራሕ ላዕለዋይ ወተሃደራዊ ልኡኽ ኣብ ሶማሉ ምስጢራዊ ምብጻሕ ከም ዘካየደ መረብ ሓበሬታ ኣፍሪቃ ኢንተሊጀንስ ኣቃሊሑ እቲ ጀነራል ብ14 ጥቅምቲ ናብ ሶማልያ ዝበጽሓሉ ኣብ ጸጥታን ወተሃደራዊ ምትሕጋዝን ብምትኳርዮ ተመያይጡ እንተኾነ ዝርዝር ኣይተመየጥ ኣይተነጸረን ብ11 ጥቅምቲ እውን ላዕለዋይ ልኡኽ መንግስቲ ጅቡቲ ኣብ ኢትዮጵያ ተመሳሳሊ ምብጻሕ መካየዱ እቲ መርበብ ሓበሬታ ኣፍሊጡ ብግንባር ንዕቀባ ሓድነትን ዲሞክራሲን ጅቡቲ ወይ ፍሩድ ዝፍለጥ ዕጡቃት ተቃውሞ ጉጅለ ብ7 ጥቅምቲ ኣብ ዞባታ ጁራ ዓስኪሩ ብልዕሊ ዝነበረ ሰራዊት መንግስቲ መጥቃዕቲ ብምክያድ 7 ከም ዝቐተለ ሚኒስትሪ ምክልኻል ሃገር ምውቃሶ ይዝከር እንተኾነ ካብ 1991 ኣትሒዙ ኣንጻር መንግስቲ ጅቡቲ ዝቃለስ ዘሎ ፍሩድ ነቲ ብመንግስቲ ዝወፀ ወቀሳ ብምቅዋም ነቲ መጥቃዕቲ ከም ዘይፈጸሞ ገሊጹ መንግስቲ ጅቡቲ ነቲ ሽበራዊ ክብል ዝገለጸ ጉጅለ ዝብገሰሉ ከባቢታት ይኹን ዝድግፍዎ መንግስታት ብዝምልከት ወግዓዊ መግለፂ እኳ እንተዘይሃበሉ ኣብ ድባት ኤርትራን ኢትዮጵያን ከም ዝንቀሳቐስ ግና መርበባት ዜና ይእምታ ኣብ ሱዳን ዞባ ቡሉ ናይል ኣብ ዝተወልዐ ናይ ቀቢላ ግጭት ብውሕዱ 13 ሰባት ከም ዝተቐትሉን 24 ድማ ከም ዝቆሰሉን መግለፂ ምትሕብባር ሰብኣዊ ጉዳያት ሕቡራት ሃገራት ኦሻ ኣፍሊጡ እቲ ኣህጉራዊ ትካል ብ17 ጥቅምቲ ብዘውፅኦ መግለፂ መሰረት ወድ ኣልማሒ ኣብ ዝተባሃለት ቁሸት ኣብ መንጎ ቀቢላታት ብጉዳይ መሬት ብ13 ጥቅምቲ ኣብ ዝተወልዐ ግጭት እዩ እቲ ሞትን መቕሰልትን በፂሑ ኣብ ሰሜናዊ ክፋልቲ ዞባ ኣብ መንጎ ቀቢላታት ሓውሳ በርታን ኤልሓማጅን ኣብ መፋርቕ ሓምለ ኣብ ዝተጓሃረ ግጭት 105 ሰባት ከም ዝተቐትሉ መግለፂ ኦሻ ዘመልክት እቲ መግለፂ ብተወሳኺ ኣብ ዝሓለፈ ኣስታት 2 ወርሕ ብድምር ልዕሊ 149 ሰባት ተቐቲሎም ምህላዎም ኣገንዚቡ
ካብቲ ብተደጋጋሚ ዝውላዕ ዘሎ ግጭታት ዝሃደሙ ኣሽዓት ነበርቲ ቁሸታት ተዛማዲ ርግኣትን ጸጥታን ናብ ዘለዋ ርእሰ ከተማ ዞባ ቡሉ ናይል ዝኾነት ኤደማዚን ይውሕዙ ኣለዉ። ዞባ ቡሉ ናይል ናይ ሱዳን ምስ ክልል ቤንሻንጉል ጉሙዝ ናይ ኢትዮጵያ ዝዳወብ ተኣፋፊ ጸጥታ ዘለዎ ከባቢ እዩ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ኢትዮጵያ ኣብ ክራማት 2021 ካብ ኢራን ሰብ ኣልቦ ነፈርቲ ወይ ድሮን ከም ዝሸመተት ክፍሊ ጉዳያት ወጻኢ ኣሜሪካ ቃሊዑ። እቲ ክፍሊ ብ318 ጥቅምቲ ብዘውፅኦ መግለጺ ኢራን ነቲ ብውሳኔ 2231 ዝፍለጥ ብባይቶ ጸጥታ ሕቡራት ሃገራት ኣብ ልዕሊያ ዝሰነብረ እገዳ ብምጥሓስያ ናብ ኢትዮጵያ ድሮን ልኢኻ ክብል ዝወቅስ ዘሎ። ኢራን ነቲ ኣብ ልዕሊያ ዝሰነብረ እገዳ ብምጥሓስ ናብ ኢትዮጵያ ድሮን ምልኣኻ ኣሜሪካ ናብ ባይቶ ጸጥታ ሕቡራት ሃገራት ወግዓዊ ደብዳቤ ከም ዝለኣኸት ኣፈኛ ናይቲ ክፍሊ ቬዳት ፓተል ኣመልኪቱ። ኣብ 2020 ዳግማይ ኣብ ዝወሃበ ውሳኔ ባይቶ ጸጥታ ኢራን እተፍርዮ ዘላ ኒውክሌር ዝፈጠሮ ምስሕሓብ ብዘተ ክሳብ ዝፍታሕ እታ ሃገር ክሳብ መወዳእታ 2023 ወተሃደራውን ቴክኖሎጂያውን ንዋት ከይትሸይጥ ከይትልእኽን ከይተሰጋግርን ዝኽልክል እገዳ ተነቢሩላ ኣሎ። ይኹን እምበር ኢራን ናብ ኢትዮጵያ ዝለኣኸተን መዋጅር 6 ዝተሰምያ ድሮን ኣብ ትግራይ ኣብ ዝካየድ ዘሎ ኩናት ከም ዝተሳተፋ ክሲ ቀሪቡሎ። መንግስቲ ኢትዮጵያ ኣብ ትግራይ ኣብ ዝካየድ ዘሎ ኩናት ካብ ሕቡራት ኢማራት ዓረብን ቱርክን ዘምፀን ድሮን እውን ከም ዘሳተፈ ክውቀስ ጸኒሑ እዩ። ኢትዮጵያ $10 ቢልዮን ዝግመት ውህሉል ናይ ወፃኢ ዕዳ ንኽስረ ዘላ ካብ ዝቐረበ ረቑሒታት ንዝበዝሐ ክፋሉ ስለ ዘየማለት ዝተኣትወላ መብፅዓ ግብራዊ ክኸውን ከም ዘይከኣለ ተገሊጹ። ኣብ ዋሽንግተን ክካየድ ዝቐነየ ዋዕላ ኣህጉራዊ ማዕከን ገንዘብ ዝተሳተፉ ሚኒስትራት ኢትዮጵያ ምስ ሰበስልጣንትን ፋይናንሳውያን ትካላት ኣብ ምስራዝ ዕዳን ሕዌት ቁጠባን ዘተኮረ ምይይጥ ኣካይዶም። እንተኾነ ኢትዮጵያ ንረቑሒታት ምስራዝ ዕዳ ከተማልእ ካብ ዘይከኣለትሉ ምኽንያት ሓደ ኣብ ሰሜንታ ሃገር ዝካየድ ዘሎ ኩናት ምዃኑ ሚኒስተር ዴታ ፋይናንስ ኢዮብ ተካልኝ ንሮይተርስ ኣረጋጊጹ። ኣህጉራዊ ማዕከን ገንዘብ ኢትዮጵያ ነቲ ኣህጉራዊ መስርሕ ከተማልኦ ስለ ዘይከኣለት ዕዳ ካብ ምስራዝ ደው ክብል ዘሕዝን ክብል እቲ ሚኒስተር ገሊጹ። ሚኒስተር ፋይናንስን ገንዘብን ኢትዮጵያ ኣሕመድ ሺደ ብወገኑ ምስ ዝተፈላለዩ ሰበስልጣንቲ ኣህጉራዊ ፋይናንሳዊ ትካል ዘካየዶም ምይይጥ ተስፋ ዝህብ ምዃኑ እኳ እንተገለጸ ውህሉል ዕዳ ኢትዮጵያ ንምስራዝ ኣብ ዘኽእል ስምምዕ ግና ክበጽሕ ከም ዘይከኣለ መርበባት ዜና ኣቃሊሐን። ኢትዮጵያ ልዕሊ $30 ቢልዮን ውህሉል ናይ ወፃኢ ዕዳ ክህልዋ እንከሎ ኣሳት ፍርቂ ካብ ባንኪ ዓለምን ኣህጉራዊ ማዕከን ገንዘብን በብእዋኑ ዝተለቃሕቶ እዩ። ብደረጃ ሃገር ንኢትዮጵያ ዝበዝሐ ገንዘብ ዘለቃሕታ ድማ ቻይና ኮይና ኣሳት $10 ቢልዮን ከም ዝበጽሕ ይጥቀስ። ጉጅለ 20 ሃብታማት ሃገራት ካብ 2021 ናትሒዘን ኣብ መቓም ብዘስፈርኦ መስርሕ ምስራዝ ዕዳታት ኢትዮጵያ ዘለዋ ውህሉል ናይ ወፃኢ ለቓሕ ክሕደገላ ክትዝትያ ጸኒሓ። እንተኾነ ብሰንኪቲ ካብ መወዳእታ 2020 ናትሒዙ ዝቕጽል ዘሎ ኩናት ሰሜን ኢትዮጵያ ረቑሒታት መስርሕ ከተማልኣ ኣይከኣለትን። ኢትዮጵያ ክስረ ዘላ ተሓቶ ዘላ ብዙሕ ገንዘብ ኣይተነጸረን። ካዝና ሃገራዊ ባንኪ ኢትዮጵያ እናንቆልቆለ ስለ ዝመጸ ንመሰረታዊ ምግብታትን መድሃኒትን እንተዘይኮይኑ ቀዳምነታት ዘይወሃቦ ተባሂሉ ንዝተዘርዘረ ካልእ ንልዕሊ 40 ነገራት ካብ ወፃኢ ክእትው ንዝደልዩ ነጋዶ ናይ ዶላርን ዩሮን ገደብ ክግበረሎም መንግስቲ ኣብ ዝሓለፈ ሰሙን ትእዛዝ መሓላሊፉ ይርከብ። ካዝና ሃገራዊ ባንኪ ኢትዮጵያ ኣብዚ እዋንዚ ኣሳት $1.5 ቢልዮን ጥራይ ከም ዘለዎ ጸብጻብ ኣህጉራዊ ማዕከን ገንዘብ ይእምት። ብኩናትን ቁጠባዊ ቅልውላውን እትሕመት ዘላ ኢትዮጵያ ዝቕባበ ባጢራ ኣሳት 30 ሚታዊት ከም ዝበጽሐ ክኢላታት ዝዓውዱ የመልክቱ። መንግስቲ $1 ኣሜሪካ ብሕሳብ 53 ብር ኣብ ባንክታት ክሽረፍ ኣውጁ እኳ እንተሎ ኣብ ጸሊም ዕዳጋ ግና $1 ኣሜሪካ ልዕሊ 9 ብር እዩ ዝሽረፍ ዘሎ። ንግስነት ስዑድ ዓረብ ብትዊተር ነቐፈታ ሓዘል መልእኽቲ ዘርጊሑ ንዝበለቶ ናይ ኣሜሪካ ፓስፖርት ዘለዎ ዜጋ ን16 ዓመታት ክእሰር ከም ዝፈረደቶ መርበባት ዜና ገሊጸን። 72 ዓመት ዝዕድሚኡ ሰዓድ ኣልማዲ 14 ናይ ትዊተር መልእኽታት ጥራይ ከም ዝለጠፈ ዝገልጽ ወዱ ኢብራሂም ኣልማዲ
ገለ ካብኡ ኣብ ጅዳ ዘሎ ድኽነት ጥንታዊት ከተማ ሜካ ዘላቶ ኩነታትን ብዛዕባ ብስዑዲ ኣብ ቱርኪ ዝተቐስለ ጋዜጠኛ ጀማል ካሾግጂ ከም ዝርከቦ ጠቒሱ ሰዓድ ኢብራሂም ኣሜሪካዊ ዜግነት ዘለዎ ኮይኑ ኣብ ፍሎሪዳ ኣብ ማሓዳሪ ሓደ ትካል ምዃኑ ተገሊጹ ኣብ ወርሒ ሕዳር ናይ 2021 ናብ ስዑዲ ዓረብ ክዛወር ኢሉ ኣብ ዝኸደሉ እዋን ድማ ካብ ሪያድ ኮይኑ ብዝጸሓፎ ናይ ትዊተር መልእኽታት ተኸሲሱ ናብ ፍርዲ ዝቐርብ ዘሎ ናይ ትዊተር መልእኽታት ወዲ 72 ዓመት ሽማግለ ኣብ ንግስነት ስዑዲ ዓረብ ዘይመረግጋእ ዝዕድምን ንሽበራውያን ዝድግፍን እዩ ዝበለ ቤት ፍርዲ ሃገር ን16 ዓመታት ክእሰር ውሳነ ይብሎ ብጸቕጣ ኣሜሪካ ወይ ድማ ብምሕረት እንተዘይተፈቲሑ ድማ ዝተረፈ ዕድሚኡ ኣብ ማእሰርቲ ወዲኡ ከይሞት ወዱ ኢብራሂም ንማዕከናት ዜና ብዝሃቦ መግለጺ ስጋቱ ገሊጹ ብስዑዲ ዓረብ ተዓሲቡ ኣብ ስልያት ዋፊሮም እምባሩ ዝተኸሰ ሓደ ካብ ኪላታት መርበብ ትዊተር ኣብ ወርሒ ነሓሰ ናይ ዝዓመት እዚ ፈደራላዊ ቤት ፍርዲ ካሊፎርኒያ ገበኑ ከም ዘረጋገጾ ይዝከር ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ኣብ ኤርትራ ኣዋርሒ ኣቝፂሩ ዘሎ ግፋን ማእሰርቲ ደቆም ከረክቡ ዘይከኣል ወለድን ብዝለዓለ መልክዑ ይቕጽል ኣሎ ብጻውዒት ክተት ጥቆማ ምጽራይ ኩፖንን ግፋን ከተማታትን ዓድታትን ብጽምዋ ይወሓጥ ኣለዋ ዝበሉ ነዚ ሓበሬታ ዝለኣኹ ምንጭታት መንግስቲ ኤርትራ ብዛዕባቲ ደቁ ዝጠፍኡሉ ዘለዉ ኩናት ሰሜን ኢትዮጵያ ብዝምልከት ንህዝቢ ሓበሬታ ዘይመሃቡን ካልእ ዘቖጣ ኣርእስቲ ኮይኑ ከም ዘሎ ኣተሓሳሲቦም ኣብ ሰሜን ኢትዮጵያ ብዝካየድ ዘሎ ኩናት መንግስቲ ኤርትራ ንመንግስቲ ኢትዮጵያ ብምድጋፍ ኣቦታት ምስ ሰለስተ ደቆም ከይተረፈ ኣኽቲቱ ከም ዘሎ ብኣብነት ዝጠቐሱቶም ምንጭታት ብሻቕሎትን ፍርሕን ዝተዋሕጣ ኣዴታት ወጋሕታ ናብ ኣብያተ ክርስቲያን እናተመላለሳ ብእኩብ ይጽልያን ይምህልላን ከም ዘለዋ ኣገንዚቦም ኣብ ኤርትራ ኣብ ሓያሎ ከባቢታት ዝቕጽል ዘሎ ጽዑቕ ግፋን ናይ ክተት ጻውዒትን ንሓያሎ ስድራ ቤታት ብዘይኣለይቲ ኣትሪፉ ካብ ዝነበረኦ ናብ ዝበኣሰ ከቢድ ናይ መነባብሮ ጸገም ኣውዲቕወን ከም ዘሎ ይፍለጥ ዘተ ሰላም መንግስቲ ኢትዮጵያን ክልል ትግራይን ኣብ 24 ጥቅምቲ ክካየድ መደብ ከም ዘሎ ተገሊጹ ኣማኻሪ ቀዳማይ ሚኒስተር ኣብ ጉዳያት ጸጥታ ኣቶ ሬድዋን ሁሴን ብመንገዲ ትዊተር ኣብ ዘርግሑ መልእኽቲ ኮሚሽን ሕብረት ኣፍሪቃ ብዝሃቦም ሓበሬታ መሰረት እቲ ዘተ ሰላም ን24 ጥቅምቲ ኣብ ደቡብ ኣፍሪቃ ክካየድ መደብ ተታሒዙ ከም ዘሎ ኣረጋጊጹ ኣቐዲሙ ኣብ ደቡብ ኣፍሪቃ ክካየድ እዩ ዝተባሃለ ዘተ ሰላም ብዝተፈላለየ ምኽንያታት ግብራዊ ብዘይምዃኑ ኩናት ሰሜን ኢትዮጵያ ብዝፀዓቐ መልክዑ ቀጺሉሎ ሕብረት ኣፍሪቃን መሻርክቱን መንግስቲ ኢትዮጵያን ክልል ትግራይን ናብ ዘተ ሰላም ክቐርቡ ቀዳምነት ክውሰድ ዘለዎ ስጉምቲ ምቁራጽ ተኽሱ ምዃኑ ተማሕጺኖም ክልቲኦም ወገናት ንዘተ ሰላም ቁርባት ምዃኖም ብተደጋጋሚ እኳ እንተገለጹ ተጻብኦታት ደው ከብሉ ግና ኣይከኣሉን ሓደ ካብ መንጎኛታት ዘተ ሰላም ክኸውን ብሕብረት ኣፍሪቃ ዝተረቕሐ ፕረዚደንት ኬንያ ነበር ኡሁሩ ኬንያታ ቀድሚ ቀጥታዊ ዝርብ ክልቲኦም ወገናት ተጻብኦታት ደው ናይ ምባል ስጉምቲ ክውሰድ ኣለዎ ብምባል ኣብቲ ዝተመደበ ቀዳማይ እግሪ ዘተ ከም ዘይሳተፍ ኣፍሊጡ ነይሩ እዚ ንሶኒ ክካየድ ተመዲቡ ዘሎ ቀጥታዊ ዘተ ክልቲኦም ወገናት ግብራውነቱ ሕጂ እውን ኣጠራጣሪ ምዃኑ ዲፕሎማሰኛታት የምቱ ናብ ሱዳን ዝቐንዐ 165 ኪሎግራም ወይ ድማ ኣስታት 1 ሚልዮን ኣወላፊ ከኒናታት ካፕታጎን ኣብ ሊባኖስ ከም ዝተታሕዘ መርበብ ሓበሬታ ዘናሽናል ገሊጹ እቲ ምንጪ ንሚኒስትሪ ውሽጣዊ ጉዳያት ሊባኖስ ብምጥቃስ ብዘቕረቦ ዜና መሰረት እቲ ብዘለዎ ሓያል ናይ ሙላፍ ባህሪ ካብ ዕዳጋ ዝተኸልከለ ከኒናታት ካፕታጎን ካብ ወደብ ቤይሩት ናብ ሱዳን ኣብ ዝተበገሰት መርከብ ምስ ናይ ህንፃ ናውቲ ተሓቢኡ ክሓልፍ ኣብ ዝፈተነሉ እዋን እዩ ተታሒዙ ብምስጋርቲ ኣወላፍ መድሃኒታት ዝተጠርጠረ ሶርያዊ ኣብ ቀይዲ ኣትዩ ከም ዘሎ ሚኒስተር ውሽጣዊ ጉዳያት ባሳም መዋላዊ ሓቢሩ ናይ ድቃስ ምዝንባዕን ናይ ምትኳር ጸገምን ዘለዎም ሕሙማን ከፍውስ ተባሂሉ ኣብ 1960ታት ዝተማሃዘ ከኒና ካፕታጎን ልዑል ናይ ወልፊ ጎናዊ ሳዕቤን ከም ዘለዎ ስለዝተረጋገጸ ኣብ 1980ታት ኣብ ሓያሎ ሃገራት ክኣቱ ተኸልኪሉ ብፍላይ ኣብ ሃገራት ዓረብ ከም ናይ ወልፊ መዘናግዒ ብብዝሒ ከም ዝውተር ዝንገረሉ ካፕታጎን ብመንገዲ ቀይሕ ባሕሪ ካብ ናብን ይሰጋገር ከም ዘሎ እዩ ዝግለጽ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን